እታ ሓንጣል። ኣንታ እንታይ ኢኻ እስኻ ደሓን ዲኻ? እንታይ ኢኻ ሞባይልካ ዓጺኻያ? ኣይ ባተሪ እንድያ ወዲኣ። ቻርጅ ከይገበርኩ ኢኻ ደቂሰ። ደሊኻኒ ኔርካ? ኣነ ዘይኮንኩ ተኽለ እዩ ተመላሊሱ ዝጣይቕልካ። ተደወለለካ ኸኣ ሞባይልካ ተዓጽያ። ተኽለ ድዩ? ኣነ ኸኣ ንስኻ ዝደለኻኒ መሲሉኒ ነይሩ። ሄ! ትደልዮ እሞ ዝንግዓኪ። ኣነ ደኣ እንታይ ክተባቑጠለይ እየ ዝደልየካ? ግደፍ ሓንጣል ከምኣ ኣይትበል። ሎሚ እንተዘይደለኻኒ ጽባሕ ትደልየኒ። ሰብ ሰብ እዩ ዝደሊ እኳ ዝበሃል። ንሳስ ሓቅኻ። ኣንታ ስማዕ እባ፣ እንታይ እዩ እቲ ተኽለ ዝመላለሰካ ዘሎ? ኣንታ ጸገም ድዩ ረኺቡ? ምስታ ሰበይቱ ተቓደውን። ምስ መን ኣንታ? ምስ ጽጋሃና? ምስ ጽጋሃና እወ። ወረ ከይዳ ነገር ናብ ፍትሕ ገጻ እያ ትኸዶ ዘላ። ፍትሕ? እንታይ ዝበለ ሸይጣን ዓሽርዎ ኣንታ? እሳ ደኣይ ከመይ ዝበለት ወረጃ ሰበይቲ ዶ ኣይኮነትን እያ? ዝገርመካ እዩ ሓንጣል ዓርከይ። ኣብ ፍትሕ በጺሕካ ወረጃ የለ ደረጃ። ዋይ! እሞ ዓገብ ዝብሉ ለባማት የለውን ድዮም? ለባማት ደኣ ኣለና እባ። ሰምዓና ደኣ ስኢንና እምበር። ኣብየት፣ ኣብየት ተሸሽ፣ ተሸሽ፣ ኣብየት ተሸሽ፣ ተሸሽ። ዋይ! እሂ እንታይ ኾንካ? ዋላ። ስማዕ፣ ለባማት ዝኣተውዋ ጉዳይ እዚ ኣብ ፍታሕ ኣይትበጽሕን እያ ኢለካ እየ። ሓንጣል፣ እዚ ጉዳይ ናይ ተኽለ ብለባም ኣይፍታሕ፣ ብበሊሕ ኣይድሕን። ኢዶ። እዋ። እሞ እንታይ ደኣ እዩ ዝግበሮ? ከይዶም ኣብ ንብረት ምምቕቓል እንድዮም በጺሖም። እቲ ዘይምቀል ከኣ ሸይጦም ክማቐልዎ ተሰማሚዖም። ኣይ! ኣንታ፣ ኣንታ መስፍን፣ ከመይ ዝበለት ሓዳር እናተፈንጥሐ እዚ ቁሩብ ገለ ዘይትገብሮ እንታ? ኩሉ ፈቲና ምስ ተሓለልና እኮ ኢና ናብ መደምደምታ በጺሕና ሓንጣል። ሄይ፣ መስፍን ዝተሐለል ኢኻ። ካልእኻ ደኣ ዓጢጥካ ኸውን እምበር። ሰባብ ኢኻ እስኻ፣ እንታይ ኢኻ ተምጻለይ ደሊኻ ሕጂ? መን ይፈልጥ? ሰብኣይን ሰበይትን ተባእስሉ መኣዲ ይርሓሰኒ ኢልካ ትኸውን እስኻ፣ ሰራብ እንዲኻ እስኻ። ግደፍ፣ ግደፍ፣ ሓንጣል ካብዛ ርእሰይ ውረድ። ችድ ደኣ፣ ናይ ሎማዓንቲ መሻርፍ ሂበካ ኣለኹ። ሓብተይ፣ ትሰምዕኒ ትኽእሊ ዶ? ሰላም። ሰላም። እንታይ ክሰምዐኩም? ሓንቲ ኮካ ኣምጽለይ ግዳ። ሓብተይ ናተይ፣ ንዓይ ከኣ ሻሂ ሃብኒ። ሓራይ፣ ሓራይ። ዋ። ለለ ደኣ ናይ ደሓን ዲኺ በይንኺ ትስሕቂ ዘለኺ? ኣይ ዘረባ ናይታ ንእሽተይ ጓለይ ዘኪረ እንድየ ዝስሕቕ ዘለኹ። ሚጡ ጓልክስ እባ ክትዛረብ መዓት እያ። እንታይ ኮን ኢላትኪ? እንታይ ኢላትኒ? ተተወድኺ ተዝነብርሲ ኣብ ምንታይ ክምጠነስክዮ ኢላ ሓቲታትኒ። ኣብ ሕቖይ ደልክያ። እንታይ ዓይነት ዓሻ ጓል እያ እታ እዚኣ? ኣብ ሕቖኻ ዶ ጥነስ እዩ? ኣብ ከብድኻ ዶ ኣይኮነን ጥነስ? ልክዕ ኣለኻ ተተ። ጥንሲ ብ ከብዲ እዩ። ካብኡ ናብኡን ድማ ኣብ ማህፀን። ዋይ ተተዓልኪ። ለለ ክትከውን ኢልዋ ማዘልካ። ካልእ ተተለፈስ ምሓንቀቕካ ከማን ኢልካ። ዋ፣ ለለ እንኳዕ ዘይኮነት ኣደይ። ብምቕንጣው እኳ ዕርር ምስ ኣበለትኒ። ወይ፣ ኣውሪድለይ። ተተ፣ ኣነ ክቆናጠ ርኢኻኒ ትፈልጥ ዲኻ? ርእየኪ ይፈልጥኒ። ሚጣ ጓልኪ ግን ሓደ መዓልቲ እንታይ ኢላትኒ መሲልኪ? ሰለፍና እኳ ምሒር ምቕንጣው ጸለሎ መሲሉትኒ እያ። እወ፣ እንተ ደኣ ቆልዓ ትምህርቱ ዘይከታተልን ምኽርን ማዕዳን ወለዱ ዘይሰምዕ ኮይኑ ክቑንጦ እዩ እምበር እንታይ ደኣ ደሊኻ? ቆልዓ ዝቑንጦ፣ ቆልዓ ኣይቁንጦ። ቆልዓ ይሕቆፍ። እ? እንካ ኸኣ ስዕሞ። ሓቅኻ ኣለኻ ተተዓልኪ። ንቆልዓ እሽሉሉ እሉሉ፣ እሽሉሉ እሉሉ እንዳበልካ ከምዚ እንዳገበልካ ተሰላስሎ። ደሓር ትሕንጉሎ። ብድሕሪኡ ድማ ቲኽ፣ ሕንቲኽቲኽ፣ ቲኽ፣ ሕንቲኽቲኽ እንዳበልካ ክልክል ኢሉ ከም ዝስሓቕ ትገብሮ። ኦ፣ ኣቢቲ፣ ከምዛ ዝርእየካ ዘለኹ እንተ ደኣ ኾንካ፣ ጽባሕ ንግሆ ንፉዕ ኣቦ ክትከውን ኢኻ። ክገርመኩም፣ ኣነ ቆልዓ ማላ፣ ማላ፣ ማላ እየ ዘዕቢ። ሓቅኻ ኣቢቲ፣ ዓርኪ መዘናኻ እኮ ተፈታዊ እዩ። መቸም እኮ ተካል ዘረባኻ ጥራይ ዝርድኦ። እሞ ብኾፍና ትሸጡና ኣለኹም። ብዝኾነ ናብታ ተላዒላ ዝጸንሐት ዘረባ ክምለስ። ተተ ምስ ወለድካ እንዲኻ ትፈልጦ። ንውላድካ ምግሳጽን ምግናሕን ግን ብኻልእ ኣዘራርባ ንውላድካ ምፍታውን ምፍቃርን እዩ። ቆልዓ እናቐጥቀጥካስ ፍቕሪ? ከምዚኣ ርኢናን ሰሚዕናን ኣይፈልጥን። እንቋዕ ለለ ኣደይ ኣይትኹን። ተተ፣ ንሱ ግዳ በየናይ ዕድልካ ክትረኽቦ? ለለ ኣዴኻ ነይራ ተትኸውን እሞ ካልእ ሰብ ምኾንካ ነይርካ። ኣብዚ ከማን ምሳና ኣይምሃለኻን። ስምዒ እንዳ ኣዛሚት፣ ዕድል ኣይገበርካን ኢልክኒ። ዕድለኛ ዝበሃል ሰብ ከመይ ድዩ? ዕድለኛ ዝበሃል ሰብ ዶ? መልክዑ ከምዚ ኸማይ ጽቡቕ፣ ቅርጹ ኸኣ ሸጥ መዓንጣ ከም ናይ ኣዚተይ፣ ልበንኡ ከም ናይ ለለ ዓሚዩቕ፣ ኢዱ ወሓለ ከም ናይ ዑስማን፣ ሃብቱ ኸኣ ከም ናይ ሓንጣል በሽበሽ፣ ኮፍ ኢሉ ዝበልዕ ተኾይኑ ዕድለኛ ኢኻ ትብሎ። ኣሃ፣ ኮፍ ኢሉ ዝበልዕ፣ ኮፍ ኢሉ ዝበልዕ። ስማዕ እንዶ፣ ንሕና ከ ብደውና ዲና ንበልዕ? እንታይ ተኽለ፣ ኮፍ እስኪ በል። እንታይ ሓድሽ ነገር ኣሎ ድዩ? ሓድሽ ዝበልኩኻ ማይ ዘይጠዓመ እምበር። ማይ ዘይጠዓመ ዲኻ እንታ ዝበልካ? እስኪ በል ሕራይ ንገረና። ኣንታ እሞ ብኸመይ ከም ዝገልጸልካ እንድዩ ጠፊእኒ ዘሎ። ሓጎስ ዝፈጠሮ ስንባደ ኣታ ምውጻእ ኣብዩኒ እታ። እሞ ሰበይትኻ ተጣዒሳ ኣላ ማለት እዩ። እሞ ከምኡ ዘይኮነ እታ መስፍን ሓወይ። ኣንታ እሞ እንታይ ንገረና በል። እሞ መስፍን ሓወይ፣ ምስጢር ትዓቁር ዲኻ? ምስጢር ትዓቁር ዲኻ? እሞ እዛ ጉዳይ ከባድ እያ ማለት እዩ። ከቢድ ትበልኻ ኸ መስፍን ሓወይ። ቃል ትኹነኒ፣ ቃል ከየምልቕ ኢልካ ቃል እተወለይ። እዋ። በል ቃል ትኾነኒ፣ ቃል ከየምልቕ እስኪ በል ወደይ። በል ለህልካ እቲ ፈጣሪ ዕድለይ ኣጸቢቕለይ፣ ፍርቂ ሚልዮን ሎተሪ በጺሕኒ ኣሎ። እ? ናይ ብሓቅኻ ዲኻ? ስጋ ኣቦይ። እወ። እሞ ስለ ተጠሊዓ። መስፍን ሓወይ፣ ከይተበላሽወኒ እባ። እሞ እዚኣ ድኣ ብታሕቲ ታሕቲ ብታሕቲ ታሕቲ ትብል ኣላ። እወ፣ እዚኣ ድኣ ሓቅኻ። ዋ፣ ዓምና ደኣ እንታይ እዋንካ መጺኻ? ሰሊጥካ? ኣንቲ ከምቲ ዝሓሰብክዎ ዘይኮነ፣ ሪጋ ዘይጸናሓኒ። እሞ ዕድል ጌርካ። ዕድል ተበሎኸ። ብነብሱ ከኣ ክኾነለይ ጉዳም እዩ። ግንባር ኣለኒ፣ ግንባር። ዋ፣ ግንባር ደኣ ንኹሉ ኣሎ። ወላ ንድዑል እንዲ ግንባር ዘሎ። ስቕ በል ንስኻ ከኣ። ኣምሒርለይ ኢልካ ዲኻ? ክሓተካ ዶ? ሕረሽ። ዕድል ኣብ ክንደይ ይምቀል? ዕድል ኣብ ክንደይ ይምቀል? ዕድል ደኣ ከምዚ ስጋ ናይ ጉዚ ርኢኻ? ወይ ኣብ ኣርባዕተ ወይ ኣብ ሸሞንተ እዩ ዝምቀል። ጉዝንካ ክትምህልካ ጉዳም ኢኻ። ሕማም ርእሲ። ኣነ ከም ዝመስለኒ ዓምና ዕድል ኣብ ክልተ ይምቀል። ሕማቕን ጽቡቕን ከኣ በሃል። ሓቀይ ዶ? እወ። ዕድል እኮ ዘይሓሰብካዮ ምርካብ እዩ። ወይ ምርቓ ወይ መርገም። ግን ዓምና፣ ዕድልሲ ሳሕቲ ድዩ ብህይወት ዝኽሰት ዋላስ ዝደጋገም እዩ? ክልቲኡ እዩ። ገሊኡ ቀጻሊ ቢንጎ ወይ ሎተርያ ይበጽሖ። ገሊኡ ድማ ቀጻሊ ባህጉ መኻልፍ የጓንፎ። ንገሊኡ ኸኣ ቀጻሊ ቀጻሊ ደንጎላ ዕንቅፎ። ግን ደንጎላ ዝዕንቅፎ እንተኾይኑ ዓይኑ ዘይርኢ ደርጋፍ እዩ። ቀደም ተማሃሮ ከለና ኣብ ግዜ ፈተና ብፍላይ ድማ ምረጽ እንተኾይኑ መልሲ ተጠፊእና ጸጉሪ ዓይንና ኢና ንነጽ። ንምንታይ ደኣ ጨጉሪ ዓይንኽን ትነጽያ? ጽናሕ እንዶ ክውድኣልካ። ክልተ ተነጺና B፣ ሰለስተ ተነጺና ኸኣ C ነኽብበላ። ሓደ ሓደ ግዜ ኸኣ ምሰለልና ነይሩ። ሕጂ እስከ ዓምና፣ እዚ ዕድል ድዩ ዋላ እንታይ እዩ? እዚ ኾን ዶ ኾን እዩ፣ ዝወዓለ የውዕለና ማለት መግለጺ ሕማቕ ተማሃራይ። በቃ፣ ከይሓፈርኪ ኸኣ መሊስክስ ሃህ ኢልኪ ትዛረብሉ ኣለኺ። ፍልጠት ግምት ዘይኮነ ርጉጽነት እዩ። ክልተ ተደመሮ ክልተ ኣርባዕተ። ነታ ኣብ ማእከል ዘላ ምልክት ምድማር ተውጺእናያ ኸኣ ነታ ክልተ ምስታ ክልተ ኣላግብ ኣቢልና 22 ንኾን። ተተ ሓወይ፣ ኣንበሳ፣ ሕጂ ኣፋ ዓቢስካያ። ኣታ ንስኻ እኳ ከምዚ ግርደት ጸሓይ ኣብ ነዊሕ እዋን ዝኽሰት ኮይኑ እምበር፣ ሓደ ሓደ ግዜ ተምጽኦ ምጉታት እኮ ዘስደምሙ እኮ እዮም ዘስደምሙ። እሞ ሕጂ እንታይ ንግበር? ንዓና ኣብቲ ቤት ጽሕፈት እንዳ ሎተሪ። እሞ ትርድኣኒ የለኻን ኣንታ መስፍን። ኣብኡ ደኣ እንታይ ክንገብር ንከይድ? እቲ ገንዘብካ ክንቅበሎ። ኣንታ ሂር ዝበለ ነገር ምስ ሰበይተይ ኣጒደ ከለኹስ ገንዘብ ክቕበል? ወይለይ፣ እንታ ንሱ ኸኣ ባሎ እዩ። እሞ እንታይ ሓሲብካ? ሓሳበይ ዶ? እወ። ሓሳበይ ደኣ እቲ ገንዘብ ብሽም ካልእ ሰብ ገይረ ከውፅኦ ደልየ ኣለኹ። ብሽም ካልእ ሰብ ከተውፅኦ? እወ። ከመይ ኣይተረድኣንን። ደሓን፣ ብሕጽር ዝበለ ዶ ከረድኣካ? ሕራይ። እዚ በጺሕኒ ዘሎ ገንዘብ ኣብቲ እንዳ ሎቶሪ ንዓኻ ከም ዝበጽሓካ ጌርና ነመዝግቦ። እ? ብሽመይ ክትገብሮ? እወ። ጉዳይ ፍትሕ ናይ ሰበይተይ ምስ ተወድአ ድማ እቲ ገንዘብ ናባይ ተሰጋግሮ። በቃ፣ እዚኣ እያ። ከምኡ ይከኣል እዩ ኖ? ሕራይ። ክሰግረካ ደኣ ኮይነ ተኽለ ሓወይ? ባዕለይ ክጠፍእ? መስፍን፣ ኣብነት እየ ዘምጻልካ ዘለኹ እምበር፣ ብመገድኻ ከውጽኦ ኣይደለኹ። ኣነ ከይብለካ ጠርጢርካኒ? ተጠራጢረ ዘይኮንኩስ፣ ንምንታይ እቲ ቅርበት ናብ ፈተነ ነእትዎ? ክላእ፣ ኣይደለኻን እምበር፣ እንታይ ቅርበት ናብ ፈተነ ዘእትዎ? እንተገለ ድኻ ንመሓሓል። ከይተመሓሓልናሲ ኣምለካ እንዴ እታ መሳፍንቲ ሓወይ? ግናሲ፣ ሕጂ ሓግዘኒ እምበር ኣይትፈትነኒ። እሞ ብመንገደይ ግበሮ ካብ ምባል ዝዓቢ ሓገዝ ኣሎ? ንሱስ ንሱ እንድዩ። ግና ሕጂ በጃኻ ተረድኣኒ። ሕጂ ሓገዝካ የድልየኒ ኣሎ። እንታይ ዓይነት ሓገዝ? እንታይ ዓይነት ሓገዝ ዶ? ግርም። ሓንጣል ገንዘበይ ከውጽኣለይ ደልየ ኣለኹ። ሓንጣል? ሓንጣል ካባይ ንላዕሊ ቀሪብካ? ዘይኮነ እንታ መስፍን ሓወይ። እሞ እንታይ ደኣ? ርኢኻ፣ ሓንጣል ሊብረቶ ናይ ገዛ ኣለዎ። ንዓይ እቲ ሊብረቶ ይህበኒ። እቲ መስርሕ ኩሉ ምስ ተወድአ፣ ገንዘብ ናብ ሕሳበይ ምስ ኣእተዎ፣ ኣነ ኸኣ ሊብረቶ እህቦ። ኣሃ፣ ሕጂ በሪህለይ። ንሱ ሃብታም በዓል ገዛ ስለ ዝኾነ። ርኢኻ፣ ካብቲ ምእባይካ ንላዕሊ፣ እቲ ድኽነተይ ዝዘኻኸርካኒ ይገድድ። ከምኡ ዘይትብል መስፍን ሓወይ። እዛ ጉዳይ ጥራይ ኣሳልጣ እምበር፣ እመነኒ፣ እመነኒ እየ ዝብለካ ዘለኹ፣ ክትሕጎስ ኢኻ። ደሓን በል ሕራይ። ካብ ፍቓድካ ዶ ከውጽእ ኮይነ? ኣነ ጥራይ። እንታይ ፈተነ እዩ እንታዚ? ዘይናተይ ገንዘብሲ፣ ናተይ ኢለ ክቕበል? እንታይ ጸገም ኣለዎ ድዩ? ንዓይስ ኣብዩኒ እምበር ባዕለይ መውጸኹሉ እንዶ። ግን ፍጥር ክትብል ብላዕ ኢልዎ እንዲኻ? ሓንጣል ሓንጣል ጥራይ እዩ። ኣየ መስፍን፣ መቸም እዛ ምግናን ክትክእዳ ጉዳም ኢኻ። እንታይ ምግናን ደኣ? ሓቂ እንድዩ። ክላ እንደግዳ ግዜ ትብላዕልና። እዛ ዝብላ ዘሎ ሚእታዊት ትሰማማዓላ ዲኻ? ኣንታ ተኽለ፣ ካብዚ ኩሉ ኮለልሲ ምስታ ሰበይትኻ እንተትዕረቑ ይምሓሸ። ምስኣስ ግደፎ ጥራይ፣ ወዲእና ኢና። እንድሕር ወሊድካን ዘሚድካን ወዲእኻ ኣይትውድእን ኢኻ። ንዓ በጃኻ። ደሓር ከኣ እዚ ኩሉ ሽሻይ እዚ ፈጣሪ ዋ ንመተዓረቒ ኢሉ ሂብካ ኸውን። እንታይ ትፈልጥ? ሓንጣል፣ እዚ ትብሎ ዘለኻ ክሳብ ንርብርብ ተዛሪብናሉ ኢና። በቃ ኣይከውንን ኢሎም ኣቕቢጾም እዮም። ሕጂ ጥራይ ጉዳይና ንወድእ። እዚ ዝብለካ ዘሎ ሚእታዊት ትሰማማዓሉ ዲኻ ኣይትሰማማዓሉን? እንታ ናቱ ደኣ ጸገም ኣይምሃለዎን። ግናሲ እዛ ትበሃል ዘላ ናይ ሊብሬቶ ጉዳይ ኣየቕሰነትንን። እንታይ እሞ ጸገም ኣለዎ? ደይ መተኣማመኒ እዩ እምበር ብዓቢኡ ኸኣ መስፍን እንሀልካ ምስክር እዩ። ጽቡቕ። እሞ ንመስፍን ከም ምስክር ጥራይ ዘይኮነሲ ከም መንጎኛ እንተእትናዮኸ? ብወገነይ ጸገም የብሉን። በል ጽቡቕ። እታ ናይ ገዛይ ሊብሬቶ መስፍን ይሓዛ። ደሓር ጉዳይና ምስ ወዳእና ኸኣ መልሰለይ። ከምኡ ሓሽ ኢልካ? እወ፣ እዚኣ ጥራይ እያ ከተተኣማምነና ትኽእል። ማራ፣ ኣነ ብወገነይ ጸገም የብለይ። ተሰማሚዕና? ዋ። يا جماعة الخير፣ ብስራት ሒዘልኩም መፂአ ኣለኹ። ብስራትካ ትጥዓም። እስከ ስምዓና ጥዑም ወረ ዕስማኒኖ። ዓምና ሓንጣል ፍርቂ ሚልዮን ናቕፋ ሎተሪ በፂሕዎ። ዋ፣ ብእውነት? ናይ ብሓቂ ዲኻ ዑስማን? ወላሂ በፂሕዎ። እውይ፣ መዓቁ ዓንተወይ ግንባር ኣለኒ ክብል። ብኸመይ ፈሊጥካ? ያኸ ስእሉ ኣብቲ እንዳ ሎተሪ ተጠቂዑ ኣሎ። ዓሽ፣ እሞ ንሰይቲ ዓምና ክነግራ። እዋይ፣ ተተኮን ወረ ክሰልጥ። እሰሚዕካ ዶ ደኣ ስቕ በሃል ኮይኑ? እዋይ፣ ዝፈጣርስ ነቲ ዘለዎ እዩ ዝውስኾ። ካብ ንሓንጣልሲ ንኸምዚ ኸማና ጽጉማት ተዝህቦም ኣይምሓሸን? ከምኡ ዘይኮነ? ለለ፣ እታ ንፈልጣ ግጥሚ እባ። ኣየነይቲ? መልሲ ፈጣሪ። ድኽነት ምስ ደሃኸና፣ ምስ ተረረ ናብራ፣ ካብ ኢድና ናብ ኣፍና ምስ ኮነ እንጌራ። በንጻሩ ኣዝማድና እቶም ቀረባ ቤተሰብ ኣኺሉ ተሪፍዎም መላይን ገንዘብ። እዚ ናይ ሰማይን መሬትን ዓቢ ጋግ፣ እሞ ድማ ኣብ ሓደ ስጋ፣ ኣብ ሓደ ሓረግ። ከመይ ኢሉ ተፈጢሩ? ሓቲትናዮ ንፈጣሪ። ንምንታይ ሌላን ጉሌላን? ንምንታይ ቀርኒ ትፈሊ? ሕልፍና ዶ የልዕልዎ እዮም ንስምካ? ልዕሌና ዶ ይጽልዩ እዮም ኣብ ቤት ጸሎትካ? ኣብኡ እንተመጺኻስ፣ ንሕና እኳ ካብቲ ቁሩብ ቁራቦ ብስምካ ንዝለመኑና ብዘይ ብቂ ንተኽቦ። ምስ በልናዮ ንጎይታ፣ መሊሱ ብዓውታ፣ ኣይተሓዋውስዎ ንኹሉ፣ ኣይተብዝሑ መመኽነይታ። ልመናኹም ሂበኩም፣ እታ ድራር እለትና ኣይትኽልኣና፣ ልመንኦም ሂበዮም፣ ታሻይና ኣብዝሓልና። ዓምና፣ ዓምና፣ እንቋዕ ሓጎሰካ። ሓጎስ ይሃብኪ ለለ፣ ሓጎስ ይሃብኪ። ዓምና፣ እዚ ኩሉ ገንዘብ ደኣ እንታይ ክትገብሮ ኢኻ? ማኩ ጓለይ፣ ፍርቁ ንዓኺ ክህበኪ እየ። ፍርቁ ንዓይ ክትበኒ? እዋ፣ ኣንቲ ይላገጽ እየ ዘለኹ፣ ደሓር ከኣ ሓቂ መሲሉኪ ሸለው ከይትብሊ። ዓምና፣ ጥራይ ገንዘብ ይረኽብ እምበር ሌተስት ሞባይል ክገዝኣልኪ ኢልካ መብጽዓ ኣቲኻለይ ኔርካ። ሕጂ ምኽንያት ፈጢርካ ዘይትሰግራ ግዜ ኢና በጺሕና። ማኩ፣ ነገሩ ክዱን ብኣፈ ስላሴ ኢልካ እዩ ዝሕለፍ። ሎሚ ዘምጻኻ ተምጻኻ ኣይሰምዓካን እየ። እዚ ኩሉ ገንዘብ? ብዝሕ ውዒሉ ብዝሕ እንተሓደረ ገንዘብ ሓደራ እዩ። ስቕ ኢልካ ኣይትምሽቶን ኢኻ እኮ። ገንዘብ ሓደራ? እንታይ ኢኻ ገንዘብ ሓደራ ኢልካ ዘረባ? ሃገር ብሃገሩ እኮ እዩ ንሓንጣል ሎተሪ በጺሕዎ ኢሉ ዝዛረብ ዘሎ። ገንዘብ ሓደራ እዩ ትብል? ማለተይ፣ እዚ ገንዘብ እዚ ዋላ እኳ ብሽመይ እንተተቐበልክዎ፣ ግን ናይ ደቀይ ናይ ሰበይተይ እዩ። ቆልዓ ምስ ዕድሉ እዩ ዝውለድ ክበሃል ኣይሰማዕኽን? ኣንታ እንታይ ኢኹም ንስኻትኩም እቲ ውፁእ ትብሉ ስራሕኹም ዘይትሰርሑ? ኣታ ዓምና፣ ናይ ገዛኹም ጓና ክንሰርሐልኩም ጸኒሕና። ናይ ገዛኹም? እወ፣ ናይ ገዛኹም። ዓምና በዓልቲ ቤትካ ዝገደፈትልና የብላን። ሕቖና ክሳብ ዘሕመና እኮ ኢኻ ተሰኪምና ውዒሉ። ኣምና፣ ንስኻ ኢኻ ብሩኽ እምበር፣ ሰበይትኻ ጥሚቲ፣ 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 ጥሚቲ እያ። እዚ ኩሉ ተሰኪምናላ ሰሪሕናላስ፣ ኩባያ ሻሂ ዘይበለትና። ንስኻ ግን ሕጂ ፍሪታታ ተብልዐና እምበር ትኾን። እንታይ ድያ ሸኪማትኩም? ቧእ፣ ኣቑሑት ገዛኹም ኩሉ ብሓድሽ እንዲ ተቐይሉ። ሳሎን፣ ሽዱሽተ ማዕጾ ኣልማድዮ፣ ከለዴንሳ፣ ዓላውቲ፣ ቲቪ። እንታይ፣ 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 እንታይ ከተሊፉ? መን ኢልዋ? እንድዒ፣ ሓንጣል ክኸፍለኩም እዩ ትብሎም ነይራ። ዋይ፣ ዋይ፣ ዋይ። ኣንታ ከመይ ዝመሰልዋ ሰብ እያ እዚኣ? ሰላም፣ እንታይ ክሰምዓኩም? ሓንጣል ጸውዕለይ እዛ ጓለይ፣ ሓንጣል እየ ደልየ ነይረ። ሓራይ። ዓምና ጋሻ ጽዋዓካ ኣሎ። ሰላም። መርሓባ። ሰላም። ተባሩ፣ ተባሩ። ኣይፈለጥኩኹምን፣ መን ክብል? ሓንጣል፣ ረሲዕኻኒ ዲኻ? ምዃን ሓቅኻ ኢኻ፣ እቲ ግዜ ነዊሑ እዩ። እምበር መረስዕ እየ። መረስዕ? መረስዕ፣ መረስዕ፣ መረስዕ። መን መረስዕ? መረስዕ ወዲ ቤት ትምህርትኻ፣ ወዲ ቤት ትምህርትኻ ዝነበሩ። መማህርተይ ዶ ዋላስ መምህረይ ነይርኩም? መማህርትኻ እየ ነይረ። ወረ ወዲ ሰፈርካ እየ ነይረ። ወዲ ሰፈርካ? እወ፣ ወዲ ሰፈርካ ነይረ። ኣብ ክንደይ ክፍሊ ደኣ ወዲ ሰፈረይ ነይርኩም? ኣብ ካልኣይ ክፍሊ። ድማ ኸ ኣብ ካልኣይ ክፍሊ? እወ፣ ኣብ ካልኣይ ክፍሊ። ዋላ፣ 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 ዋላ ኣይዘከርኩኻ። ትርስዖ ኾንካ እምበሪ፣ ኣብ ሓደ ሰፈር ኮይንና የቕድሓካ እየ ነይረ። እዋይ፣ እንታይ ሽሙ ክፉእ ደኣ በሃል ወደይ እዚ? እዋ፣ ስጋብ ክንድኡ ድየ ደኣ ሰነፍ ኣድጊ ነይረ ደኣ ካባኻ ዝቕድሕ? ከምኡ ደኣ ዘይበሃል ኮይኑ እምበሪ፣ ኣብ ትምህርቲሲ ሰነፍ ኢኻ ነይርካ ሓንጣል ሓወይ። እሞ እንታይ ክሰምዓካ? ሕጂስ ሓንጣል ሎቶሪ በጺሓቶ ኣላ ሰሚዐ እሞ፣ ቆልዑ ሒዘ ኣብ ገዛ ስለ ዝተደፈንኩ ከኣኒ፣ ዝዓቕምኻ ክትሕግዘኒ እየ መጺአ ሓንጣል ሓወይ። ኣንታ ንኹሉ ግዜ ኣለዎ ዝበሃልስ እካ ሓቂ እዩ። ብዓይንና ንቐድሕ ኔርናሲ ተገልበጥ ኮይኑስ ካብ ጁባና ንቕዳሕ ኣለና። ኣስገደ! ግደፈና በጃኻ፣ ዕጸዋ፣ ዕጸዋ፣ ዕጸዋ። ወፋ! መስፍን፣ ኣነ ብዘይ ገንዘበይ ክጽለል ቁሩብ ተሪፍኒ፣ እንታይ እየ ዝገብሮ? እንታይ ኢኻ ኾንካ? እንታይ ኢኻ ኾንካ? ናይታ ሰበይተይ ብዘይ ፍቓደይ ኣሽሓት ዕዳ ኣምጺኣትለይ ከይኣክልሲ፣ እቲ ኣስገደ ሓወይ ከኣ ንዓኻ ኣሚነ እየ መርዓ ቆጺረ ክብለኒ? እንታይ እየ ዝገብሮ? ኣብ ምንታይ ጸገም ኢኻ ኣእቲኻኒ ዘለኻ? እንታይ እሞ ትጭነቕ? ተኾንካ ትጭነቕ? ኣነ ዘይተጨነቕኩ ደኣ መን ክጭነቕ? ኣይትጨነቕ፣ ኣይትጨነቕ። ደፋርን ወሳንን እንተኾንካ እዩ ፍታሕ። ከመይ ማለት? ማለት ዶ? ኣምላኽ ዳጉሻ ፈጢረልካ ኣሎ። ስዋ ጸሚቕካ ምስታይ ከኣ ናትካ ግደ እዩ። ኣንታ እንታይ ኢኻ ዳጉሻ ጌሶ እናበልካ ነዚ ዘረባ ተሓናኽሮ ዘለኻ? ሓንጣል፣ ኣነ ኣብዚ ቦታኻ እንተዝኸውን፣ ከምዞም ቆልዑ ዝብልዎ ንተኽለ ረኪስካ ባራ ምበልኩ። ረኪስካ ባራ? ኣንታ ሓደ እግረይ ኣብ ጉድጓድ ኣትዩስ ኣሉ ክብሎ? ትብሎ እወ። ኣነ እንደሞ ኣይከውንን። ንስኻ ደኣ ሕልና ዘይብልካ፣ ሕልና ደለካ እዩ ጉሒላ። ኣብ ዘይ ሓጢኣተይ ከተእትወኒ? ጽባሕ ንግሆ ሰብ ከ እንታይ ክብለኒ? ወረ ብሕጊ ምስ ቀረብኩ ከ እንታይ ኢለ ክምልስ እየ? ኣብ እንዳ ሕጊ ክወስደካ እንተኾይኑ እኮ ጭብጢ ክህሉ ኣለዎ። ካብቲ ከም መንጎኛ ሒዝካዮ ዘለኻ ሊብሬቶ ዝዓቢ ጭብጢ ደሎ እዩ። ሓንጣል፣ ንሱ እንተተረዳዲእና ዋላ ሓንቲ ጸገም ዝበሃል የብሉን። ኣብ ኢድና እዩ። እዚ ዕድል እዚ ካልኣይ ግዜ ኣይርከብን እዩ። ጽባሕ ንግሆ ብኻባ እንዳበልካ ህይወትካ ምሉእ ኣብ ጣዕሳ ከይትነብር። እንታይ ዝበለ ፈተነ እዩ እንታ? ይይ ሓንጣል። ተባሂልና ኣታ ክንበሃል ኣየምሕረልናን እዩ። ብዘይ ዝኾነ ነገር ገንዘበይ ትበኒ። ኣንታ ተኽለ፣ ሓቅኻ እንዲኻ፣ ግን እንታይ ድዩ መሲልካ? ክስታይ እንድዩ ኮይኑ። እንታይ ክስታይ ምንታይ እንዳበልካ ጓል መገዲ ተምጽእ። ገንዘበይ ትበኒ ዲኻ ኣይትበንን? ዋ፣ ምሃብ ደኣ እሞ ክበካ እንዲ። ክበካ እኮ እየ፣ ግን ሓደ ነገር እንድዩ ድቦላ ወሪድኒ። ባዕልኻ ትፈልጥ፣ ናይ ድቦላኻ ኣይግድሰንን እዩ ኣነ። ገንዘበይ ትበኒ ዲኻ ኣይትበንን? መስፍን፣ እምበር ዶ ሰብኣይ ጥዕና ኣለዎ እዩ? ደሓን ቀስ ኢልኩም ዶ ተረዳድኡ? ኣብ ምንታይ ኢና ክንረዳዳእ? ኣበይ ኣሎ ንስኻ እቲ ሊብሬቶ? ሃባ እስኪ፣ እስኪ ሃባ። ናይ ምንታይ ሊብሬቶ? እቲ ከም መንጎኛ ዘትሓዘናካ ሊብሬቶ። ንመን? ኣነ ተኽለ ኣነ ዶ? ንዓኻ እምበር ንመን ደኣ? ንዓይ እሞ ሊብሬቶ ዝሃበኒ ሰብ የብለይን። ኣሃ፣ እሞ ተጻዊትኩምሉ ኢኹም ማለት እዩ። የዋጻኩም? የዋጻኩም ተኾይኑ፣ ኣነ ተኽለ ኣነ ከኣኒ ክትርእዩኒ ኢኹም። እዛ ስረይ ንቁልቁል ንዓኹም ተዘይኮይነ። ክንረአ ኢና። ለምለም፣ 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 በጃኺ ሰብ ኣድሕና፣ ሰብ ኣድሕና፣ ህይወት ኣድሕና በጃኺ። ነብሲ ኣድሕና፣ ነብሲ ኣድሕና፣ ነብሲ ኣድሕና። ኣበይ ኣለዋ? ኣበይ? ኣበይ ኣለዋ እዞም ደማሙ? ኣበይ ኣለዋ? ሓመና ህዳ ሕሳበካ፣ ኣለይከላ ህድእ በል። ተዕልል፣ ተዕልል ዝብለካ ዘለኹ። ኣበይ ኣለዋ? ኣበይ? በጃኹም፣ ብወላዲትኩም፣ በስመ ኣብ። በጃኹም። ተዕልል። በጃኹም፣ ወይ በጃኹም። በጃኹም። ህድእ በል ዓምና፣ ህድእ በል፣ ሽወያ። ኣምብሮ፣ እንታይ ትገብር ኣለኻ? ኣምብሮ። ተጻዊተናለይ እባ። ተኽለ፣ ኣነ ዘይገንዘበይ ኣይበልዕን እየ። መስፍን ኢሉኒ ኢለ ድማ ንጌጋ ኣይድርጎሞን እየ። ነጊረካ ከኣ እየ ንዓኻ። እዚ ሽሻይ እዚ ምናልባት ፈጣሪ መተዓረቒ ኢሉ ፈጢሩልኩም ይኸውን ኢለካ እየ። ዝተረፈ ጽጋህና ትበልካ። ስማዕ ተኽለ። ዝበጽሓካ ሎቶሪ ሳንቲም ከየጉደለ ሓንጣል ኣብ ሕሳበይ የእትይዎ ኣሎ። ኣብ ሕሳብኪ የእትይዎ? እወ፣ ኣእትይዎ። ምእንታና ክብል ብዙሕ ብዙሕ ዋጋ ከፊሉ እዩ። ኣይትሓንሕን፣ ኣይትሕረቕ ተኽለ። ኣነ እውን ገንዘብካ ከም ዘለዎ ኣብ ሕሳብካ ኣሰጋጊረዮ ኣለኹ። እወ፣ ረሲት ክበካ እየ። ሊብረቶይ። ናይ ምንታይ ሊብሬቶ? እቲ መንጎኛ ኮይንካ ዝሃብናካ ሊብሬቶ። ሱዳ ምሳይ ኣሎ። ሕለፍ እንዳ ሕጊ። ጽገ፣ በል ኣመተይ ግበሪ። ሓወይ።